ጸባ ከድልዮም። ክሕዘልካ ዶ? እንቋቑሖ የድሊ ኢሎሞ። ጽቡቕ፣ እዚ ዘይተሰብረ ክኸውን ኣሎ። ውሽጡ ኤክስፓየር ዴት፣ ያ፣ ጽቡቕ ኣሎ። ኤክስፓየር ጽባሕ እዩ ግን ኣርክቡ። ኣርክቡ፣ ያ። ያ። I think it's good. ሓርጭ ድዮም ኢሎሞ? ያ፣ ሓርጭ ነይርዎ መስለኒ። ያ። ገርመካ እዩ። እሞ፣ ያ። ሶ እንታይ ንገብር ኣለና ሕጂ? Well, ሓንቲ ጽብቕቲ ፕሮጀክት ኣላ፣ ኣገዳሲት ፕሮጀክት፣ ንሳ ክንገብራ ኢና ሕጂ። Okay, sure. You are ready? Yeah. Good. Let's go. ንኸይድ ዋላ። ባንዴራና። ኣበይ ኣለና? نحن هون في سفارة الدولة الإريترية. ኤምባሲ ሃገር ኤሪትርያ። ሶ ሎማዓንቲ መምፂና እቲ ናይ ትማሊ ጉዳይ ዝተገብረ ሕማቕ ጌጋ ዝተገብረ፣ ጋዜጠኛ ማርቲን ክሎት ኣብ ኪንግስ ሮድ ለንደን፣ ብዛዕባ ኤምባሲ መፂና ነዚ ዝተገብረ ጌጋ ክንእርም። ዝተገብረ ጌጋ፣ ነቲ ናይ ኣብ ሃገርና ዝግበር ባህልን ልምድን ስርዓትን ኣጸቢቑ ዝነቅፍ እዩ። እኽሊ ምድርባይ ነውሪ ኣብ ሃገርና። ከምኡ ብምግባሮም፣ ሎሚ ጸባ እንታይ ኢና መፂና ዘለና? ጸባ ኣምፂና ኣሎ። ያ። ማይ ከዓ? ዕሹግ እዩ፣ ሓድሽ ኢና፣ ንጹህ ኢና፣ ተረፍ መረፍ ኣይኮነን። ያ፣ ግሬት። እንቋቑሖ እውን ኣምፂና ኣሎ ማለት ነው። እቲ ፕሮዳክት ዝተጠቐሙሉ እዮም ነቲ ጉዳይ ንምፍፃም ማለት እዩ። ሓርጭ ከዓ እዚ እውን ዕሹግ እዩ ማለት እዩ። ስለዚ እዚ ንሪኦ ዘለና ፕሮዳክት ሓዋዊሶም እዮም ኣብ ልዕሊ ጋዜጠኛ ማርቲን ፓውሎስ ሓደጋ ኣውሪዶም ማለት እዩ፣ ወይ ኣጥቂዖም። ህዝብና ክጠሚ የብሉን። ብሰንኪ ጌጋ ዝገበሩ ደገፍቲ ናይቲ ስርዓት፣ ንዑ ክንመልስ ኢና መፂና ዘለና፣ ቤዚክሊ። ሶ፣ እዚ ክንገድፈሎም ኢና። ምናልባት ትብልዎ እንተሊኩም። ንኹሉ ከዓ እቲ ድሕዝን ነገር፣ ኩላትና ከም ንፈልጦ ማለት እዩ፣ ኣብ ሃገርና ብሰዓት እዚ፣ እዚ እኽሊ እዚ፣ እዚ ኣብዚ፣ እዚ ዝተጠቕምሉ ፕሮዳክት ንክትረክብ ኣዝዩ ክቡር እዩ፣ ኣዝዩ ወይ ኣይርከብን እዩ ዘሎ ብሰዓት እዚ ማለት እዩ። ህዝብና እንዳጠመየ እንከሎ፣ ህዝብና ነዚ ጉዳይ እዚ፣ ነዚ ነገራት ስኢኑ እንዳተሳቀየ እንከሎ ግን ኣብ ምዕቡልን ኣብ ሃፍታምን ሃገር መፂኻ፣ ኣክንዲ ንመግቢ፣ ኣክንዲ ሰብ ክዕንገለሉ ትጥቀመሉ፣ ኣብ ልዕሊ ደቂ ሰባት ሓደጋ ንክትፍጽመሉ፣ ኣብ ልዕሊ ደቂ ሰባት ንክተጥቅዓሉ ምፍጻሙ፣ እሞ ኸዓ ሓቂ ስለ ዝጸሓፉ፣ ብዛዕባ ህዝቢ ኤርትራ ሓቂ ስለ ዝጸሓፉ፣ ብዛዕባ ዘለዎ ኩነታት ህዝቢ ኤርትራ ስለ ዝገለጹ ጥራይ ከምኡ ዓይነት ሓደጋ ክወርዶም ኣዝዩ ዘይፍትሓውን ዓገብ ክበሃል ዘለዎ ጉዳይን እዩ ማለት እዩ። ክሓተካ፣ ትዝክሮ ዶ ብቕርሺ ሓሙሽተ እንቋቑሖ ግዛእ ነይሩ? ጥዑም ግዜ ነይሩ፣ እሺ፣ ዝሓሸ ግዜ ነይሩ። ሕጂ ሓንቲ እንቋቑሖ ክንደይ ትኸውን? ባዕሉ ሰብ ፈልጦ እዩ። ኣብ ኤርትራ ዋጋ ናይ ሓንቲ እንቋቑሖ ክንደይ እያ? ኣጸቢቑ ክቡር። ሶ፣ ኣዝዩ ዘሕዝን ተግባር። ጉዳይ። ያ። You don't throw away food in Eritrea. It's impossible. Impossible. You literally line up to get food as like if it was a war. So ሰብ ኩፖን ንረክብ፣ ያ፣ ብኩፖን ገይሩ ሪጋ ተሰሪዑ ዝነብር ህዝቢ ዘለና። ሶ፣ ካብኡ ክንዲ ሰብ ከይነውፅኦ መሊስና ኣብዚ ዘይድሊ ስራሓት ንገብር ማለት እዩ። ልዕሊ ኩሉ ከዓ ንዓይ እንታይ ይዝከረኒ፣ ኣብ ኣስመራ ሲ ኣብ ርእይቶኡ ክገልጽ ዝፈተነ ሰብ ብጥይት ተቐቢሎም። ኣብዚ ዓዲ ከምኡ ክገብሩ ከም ዘይክእሉ ፈልጡ እዮም፣ ግን ንሰብ ምርባሽ ግን ኣይቋረጽዎን ማለት እዩ። ኣጋጣሚ ሎማዓንቲ ሰንበት እዩ፣ ዕጽው እዩ። ኣብዚ ክንገድፈሎም ኢና። ሆፕፉሊ ጽባሕ ሶኒ ናብ ንሳቶም ዝኣትውሉ ክረኽብዎ፣ ኣብ ግብሪ ከዓ ከውዕልዎ ተስፋና እዩ። As representatives of the Eritrean people, they can send it back to the people and use it for good. When they're representatives of them who are going around as YPFDJ, doing stuff like this, we want to give it back. Good. Shall we leave it here? Yes.